ትምህርቲ መሰረት ምዕባለ ብምዃኑ፣ እዛ እንነብረላ መሬት ካብን ናብን ክትወናጨፍ፣ ናብዚ በጺሓቶ ዘላ ደረጃ ምዕባለ ክትበጽሕ፣ ዓለም ናብ ሓንቲ ንእሽቶ ቁሸት ክትልወጥ ዘኽኣለ እዩ። ኣበዋት ዘይተማህረ ነየድሕን፣ ዘይተወቕረ ነይጥሕን ኢሎም ዝመሰሉ ጥቕሚ ትምህርቲ ስለ ዝተረድኡ እዮም። ትምህርቲ ብርሃን ኮይኑ ንህይወት ከብርህን ክቕይርን፣ ኣብ ኩሉ ንጥፈታት ድማ ዕዉት ክትከውን ዘኽእል እዩ። መምህር ቀላሲ እዩ። መምህር መብራህቲ ሕብረተሰብ እዩ። ኩሉ ፍልጠት ዝቐሰመ ካብ መምህር እዩ። እቲ ኣብ ህይወት ዓቢ ክብሪ እትህቦ ድማ መምህር እዩ። ንሎሚ ኣብ መደብ ቆላሕታ ሓንቲ ንልዕሊ 50 ዓመታት ዝመሃረትን ገና እውን ኣብ ምምሃር እትርከብን ኣብነታዊት መምህር ሒዝናልኩም ክንቀርብ ኢና። ሰናይ ምክትታል። መምህር ጽገወይኒ ገብረመድህን እየን ዝበሃላ። ኣብ 1950 ዓመተ ምህረት ኣብ ኣስመራ ተወሊደን። ናይ ትምህርቲ ጉዕዘአን ድማ ኣብ ቤት ትምህርቲ ሻብዐይቲ መዓልቲ ኣድቨንቲስት ናይ ሎሚ ቤት ትምህርቲ ሓላይ ፈሊመን ክሳብ ሻምናይ ክፍሊ ድማ ኣብኡ ተማሂረን ወዲኤን። ባህግታት ካብ ግዜ ቁልዕነት ካብ ጎንኻ ከይተፈልዩ ምሳኻ ዝጓዓዙ ድሌታት እዮም። ኣብ ግዜ ንእስነቱ ምስ ዓበኹ ከምዚ ክኸውን እየ ከይበለ ዝሓለፈ ዳርጋ የብልናን። ነዞም ሕልምታት ወይ ድሌታት ንምጭባጥ ግን ግድነት ክትጽዕር ኣለካ። መምህር ጽገወይኒ እውን ኣብ ግዜ ንእስነተን ክኾንኦ ዝብህግኦ ዝነበራ ሞያ ምስ ተወከስናየን፣ ምስዚ ንነዊሕ ዓመታት ኣሳልየንኦ ዝርከባ ሞያ ምትእስሳር ከም ዝጸንሐን ገሊጸናልና። መምህር ከኣ ብጣዕሚ ደስ ዝብለኒ ነይሩ። መምህር ክኸውን እየ ድብል ነይረ። ክመሃር ከለኹ ካብ ቀዳማይ ስጋብ ቲ ጁኒየር። ዳሕራይ ወላዲትና እናደኸመት ስለ ዝኸደት ከኣ ደንጊጸላ። ንዓና ክትዕቢ ከምዚ ኢላ ክትገተት ክትብልሲ፣ ኣነስ መምህር ምዃን ፍትወኒ እንድዩ። ሓወይ ከኣ ቅድመይ መምህር ተቖጺሩ እዩ። እቲ ዓቢ ሓወይ መምህር ተቖጺሩ ይሰርሕ። ኣነ ከኣ ከምታ ናይ ሓወይ መምህር ክኸውን ኣለኒ፣ ንወላዲተይ ከኣ ኣነ ከምቲ ዘዕበየኒ ከከናኸና ኢለ። ንመምሃራን ኣብ ናይ ምምሃርን ምስትምሃርን ግዜኦም ዝሕግዞም ስልጠና ይወሃብ ስለ ዝነበረ፣ ኣብ ቤት ትምህርቲ ሉተራን ን2 ዓመት ዝኣክል ስልጠና ወሲደን። ኣብ መበል 17 ዕድመአን ድማ ናይ ምምህርና ጉዕዘአን ንምጅማርን ፍልጠተን ንምክፋልን ኣብ መባእታ ደረጃ ተቖጺረን ስርሐን ጀሚረን። መጀመርያ ዝጀመርኩሉ ስራሕ ዓዲ ንፋስ፣ እዚ ከባቢ ኣስመራ ዘሎ ዓዲ ንፋስ፣ ኣብኡ 3 ዓመት ምሂረ። ድሕሪ 3 ዓመት ነስመራ ኣምጺኦምኒ። ክንደይ ክፍሊ ተምሃሮ ነይርኩም? ካልኣይ ክፍሊ። ዝበዝሕ መቸስ መምህርና ዝሓለፍኩዎ ኣነ፣ ዋላ ኣብ ናይ መንግስቲ ምስ ሓለፍና፣ ቀዳማይ ክፍሊ ትግርኛ እየ ዝምህር ነይረ። ካብኡ እዚኣ ሕጂ ናይ ካብታ ዓዲ ንፋስ፣ እዚኣ ምድላው መምሃራን፣ እዚኣ ናይ ሚስዮን እንድያ። እዚኦም ሽዑ ምሳይ ዝተማሃሩ እዮም 2 ዓመት። ኣነ ትርእይኒ ኣለኻ ሓንቲ ጓል እየ። ናይ ብንእሽተይ እዩ እዚ። ናይ ብንእሽተይ ከለኹ ዝወዳእኩሉ ምድላው መምሃራን ናይዛ ዘርኣኹኹም ነዚኣ። ካብኡ እዚኦም ምሳይ ተማሃሩ ፋሕ ኢልና ኣነ ቤተ መዲበ ዓዲ ንፋስ ምሽ ኢለኩም። እዚኣ ዓዲ ንፋስ ከኣ ምስ መምሃራን ተማሃሮን ከለኹ ተሳኣልኩዋ ስእሊ እያ። መምሃራን ምሳይ እነውለ፣ ተምሃሮ ከኣ እነውለ ተሰሪዖም ኩሎም ምሳይ። ከምኡ እውን እዚኣ እውን ከምኡ፣ እዚኣ እውን ናይ ዓዲ ንፋስ እያ። ተምሃሮ ሰሪዐ ከለኹ ምስ ተምሃሮ የተሰኣልኩዋ ስእሊ እያ። ድሕሪኡ 3 ዓመት ምሂረ ብዛ ዓዲ ንፋስ ከም ዝበልኩኹም ናበይ ኣትየ? ኣስመራ። ኣስመራ ኣትየ ከኣ 7 ዓመት ኣብ ሉተራን ሰሪሐ። 7 ዓመት ኣብ ሉተራን። ኩሉ ምሉ ክንደይ ኮይኑ እቲ ናይ ሚስዮን ናይ ሉተራን? 10 ዓመት። ትምህርቲ ወዲኤ ኣብዚ ይኣኽለኒ ኣብ ዘይበሃሎ በጺሕናሉ ኣብ ዘለና ግዜ፣ ደረጃኻ ከተዕብን ፍልጠትካ ከተስፍሕን ምኽኣል ኣብ ትምህርቲ ዘሎካ ርድኢትን ተገዳስነትን እዩ ዘርኢ። ኣብ ቀጻልን ዘየቋርጽን ትምህርቲ ምህላው ክንዮቲ ዘሎካ ንእሽቶ ፍልጠት ንርሑቕ ክትጥምት የኽእል። ኣብ ምድላው መምሃራን ክኣቱ ኣይክእልን እየ ኢለ፣ ካልኣይ ምድላው መምሃራን ሳመር ኮርስ ሰለስተ ወሲደ ከኣ ወዲኤ እየ። ኣብ ባሕቲ መስከረም ከኣ ናይ ምስክር ወረቐት ከኣ እናተምሃርኩ ንተምሃሮ 12 ስለ ዝወዳእኩ፣ እዚኣ ከኣ ምሸታዊ 12 ወዲኤላ። 12 ክፍሊ ምሸታዊ እየ ወዲኤዮ። ሻሙናይ ስለ ዘቋረጽኩ፣ 4 ዓመት ኣብ ምሸታዊ ወዲኤ። ምስ ወዳእኩ እውን፣ 12 ስለ ዝወዳእኩ፣ ሳመር ኮርስ ከኣ እተው ኢሎምና መንግስቲ። እቶም ናይ ሚስዮን ዝነበርኩም ሳመር ኮርስ ውሰዱ ኢሎምና። ስሪ ሳመር ኮርስ ዝወሰድክላ ሰርቲፊኬት ናይ TTA ኣብዚ ተቋም ኣስመራ ከዓ እዚኣ። ናይ ሰለስተ ክረምቲ ወሲደ እዚኣ ምስ ሃብኩ፣ እቶም ዘይወድኡ 12፣ 11፣ 10 ዝነበሩ ተጸልጺሎም ኣብዚ ኣግኣዝያን ምስ ተመደብና። ኣነ ግን ሳላ እዚኣ ደምጸኹ ከዓ ቀጺለ ምምህርና። እስካብ ሕጂ ምምህርና ኣለኹ። ኣብ ሓደ ሞያ ፍቕሪ እንተ ደኣ ሃልዩካ፣ ካብኡ ክፈልየካ ዝኽእል ዝኾነ ይኹን ምኽንያት ክህሉ ኣይክእልን። መምህር ጽገወይኒ ኣብ 1980 ቃል ኪዳን ኣሲረን ሓደ ቆልዓ እውን ወሊደን እየን። ሓዳርን ቆልዓ ምዕባይ ግን ካብቲ ዘፍቅርኦ ሞያ ክዓናቕፈን ኣይተራእየን። እኳ ደኣ ዝያዳ ኣብ ስርሐን ክደፍኣን ክግደሳን እየን ጀሚረን። እዚ ኣብ ሞያአን ዘለወን ተገዳስነትን ርድኢትን ዘጉልሕ ብምዃኑ፣ ኣብ ቤት ትምህርቲ ማዕርነት ኣኽርያ እንከለዋ ብልጽቲ መምህር ተባሂለን ክሽለማ በቒዐን። ሓደ ህጻን ጎቢዙ ናብ ዕድመ ቅድመ ትምህርቲ ምስ በቕዐ፣ ድሕሪ ወለዱ ብትምህርቱን ስነ ምግባሩን ዝበሰለ ተማሃራይ ኣብ ምፍራይን ግቡእ መስመር ኣብ ምትሓዝን ሓላፍነት ዝስከም መምህር እዩ። ስለዚ እዩ እምበኣር መምህር ዓይኒ ሕብረተሰብ ተባሂሉ ክጽዋዕ ዝስማዕ። ፈትወ እየ። ዋላ ሓሚመ ከለኹ እንድሕር ደቂሰ፣ ኦ፣ እዞም ቆልዑ ክጎድሎም፣ ናተይ ትምህርቲ ክጎድሎም ክኸይድ ኣለኒ ኢለ ቀስ ኢለ ቤት ትምህርቲ ኸይድ። ዓሽ፣ መጽያ መምህርና ከዓ ብሉ፣ እሶም ሕጎሱ፣ ሕጉሳት እዮም። ይሕጎሱ። ብሕልፊ እዞም ንኣሽቱ፣ ቀዳማይ ካልኣይ፣ እስካብ ሳልሳይ ደለዉ ሕጉሳት ቆልዑ እዮም። ንመምህሮም ዝፈትዉ እዮም። ንመምህሮም ደፍቅሩ እዮም። ንሕና ኸ ነፍቅሮም፣ ክንጸወገሎም ኣይግብኣናን እዩ። ጸዋግ ገጽ ከነሪኦም ኣይግብኣናን እዩ። ፍሽኽ እናበልና እንተስሒቕናዮም፣ እሶም ከዓ ዝስሕቑ። "ውይ መምህረይ ፈቲሃና እያ እባ ስሕቕና ደላ።" ዋ፣ ሎሚ እኳ ቁሩብ እዚ ስናነይ ክይድ ስለ ዝበለ፣ ሕትም ኣቢለ እየ ስሕቕ ድብል። ስለምንታይ ሲ፣ "ውይ መምህርና ሸሪፋ" ከይብሉኒ። ፍረ ጻዕርኻ ካብ ምርኣይ ዝጥዕም ነገር የልቦን። መምህራን ዝመሃርዎም ተማሃሮ ኣብ ዝለዓለ ደረጃ በጺሖም ክርእዩ እንከለዉ ዓቢ ደስታ ከም ዝስምዖምን ፍረ ጻምኦም ድማ ንሱ ምዃኑ እዮም ዝዛረቡ። ምኽንያቱ ዘፍሰስዎ ጻዕሪ ኣብ ግብሪ ተተግቢሩ፣ እቶም ዝመሃርዎም ድማ ንነብሶምን ሕብረተሰቦምን ኮይኖም ክርእዩ እንከለዉ ዕግበት ስለ ዝስምዖም፣ በቲ ነገራት ተተባቢዖም ድማ ካልኦት ከምኦም ንምፍራይ ኣብ ስርሖም ዝያዳ ንኽጽዕቱ ምኽንያት ከም ዝኾኖም ይዛረቡ። ይሕጎስ። ኣብ መገዲ ክረኽቡኒ ከለዉ፣ "መምህር ጽገወይኒ" ይብሉኒ እሞ፣ ተቐይሮም ዓብዮም እንድዮም፣ ዕብይ ስለ ዝበሉ፣ እቲ መልክዖም ቁሩብ ዝከረኒ። "ኣታ መን ኢኻ? መን ኢኻ ንስኻ?" ተብልኮ፣ "ዋይ፣ ኣትን መምህር ጋጊኽናና። ዋ፣ ጎቢዝኩም እንዲኹም፣ ሕጂ ደኣ ገጽኩም ተለዊጡ ከመይ ገይረ ከለልየኩም?" እብሎ። ሓራይ ጠጠው ኢሎም፣ ዋላ ማኪና ሒዞም መጺኦም፣ ምሳይ ይዛረቡ፣ ወሪዶም ሰላም ይብሉኒ። ክገርመኪ፣ ኣብዚ ሉተራን ዝመሃርክዎ ወዲ ኣብ መገዲ ክረኽበኒ ከሎ ደው ኢሉ እዩ ሰላም ዝብለኒ። እዚ ቁሩብ እዚ ዓመት ኣብዚ ዘለኹ ቤት ትምህርቲ ከለኹ ከዓ ዓይነይ ቁሩብ መንገፍ ኣትዩኒስ ሕክምና ከይደ። "ዋ፣ መምህር ጽገወይኒ፣ እንታይ ክትገብራ መጺኺ እንዳ ደሓን ዲኺ?" ይብለኒ። "ደሓን እየ፣ መንገፍ ኣትያንስ ዓይነይ ቸክ ክገብር፣ ዳሕራይ ከዓ መንበቢ ተኣዘዙለይ እየ መጺአ" ተልኮ። እታ ወረቐት ዝሃቡኒ ናይ መንበቢ ዝገዝኣ መነጽር ኣብዛ ኢደይ ነይራ። ፖክ ኣቢሉ፣ "ኣነ እየ ዝገዝኣ እዚኣ። እዚ ድዩ ጻማኹም መምሃራን?" ኢሉ ንዓናይ ደኣ ማኪንኡ ገይሩ ሒዙኒ ኣብቲ እንዳ መነጽር ከይዱ ገዚኡ ተረፍ ማልስ ከዓ እዚኤን ከዓ ንቡንክን መምህር ጽገወይኒ። ንሕና እኳ ኣይንርስዓክን ኢና። መሰረት ተተሓዝክናና ኣይንርስዖን ኢና ይብሉ። ይረኽቡኒ ከለዉ የመስግኑኒ። ይጓግዮም። ይጓግዮም። ሕጂ እዚ ምናልባት ኣበይ ተማሂርካ? መባእታ። ብሄረካ እውን ኸውን። ብሄረ እውን ኸውን ነዚ ሕጂ። ብጣዕሚ ንሕና ክነልል ኣይንኽእልን ኢና፣ ተምሃሮና እዮም ዘለሉና ሕጂ። ስለምንታይ? ሓደ መጽእ ንእሽቶይ ንምህሮ ጎቢዙ ኸይድ ናብ ካልእ ከምዚ እንዳኾነ ክተለልዮም ኣይትኽእልን ኢኻ። ስለዚ ናይ ሎምን ናይ ቀደም ተምሃሮ ኣነ ብጣዕሚ እየ ዘመስግኖም። ባዕላቶም ይጽውዑኒ ሰላም ይብሉኒ። ትምህርቲ ካብ ግዜ ናብ ግዜ ምስ ምዕባለን ዘመናውነትን ካሪክለም እናተለወጠን እናተመሓየሸን እዩ ዝኸይድ። ቅድሚ 20 30 ዓመታት ዝነበረ ትምህርቲ ወይ ርክብ መምህርን ተምሃራይን ምስ ናይ ሎሚ ክነጻጸር እንከሎ ብቕርጽን ኣቃውማን ክፈላለ ግድን እዩ። መምህር ጽገወይኒ ንኽልቲኡ መሳልል ረጊጸን ስለ ዝሓለፋ፣ ናይቲ ግዜ እቲ ተምሃሮ ምስ ናይ ሎሚ ከገናዝባ እንከለዋ፣ እዚ ናይ ሎሚ ደኣ እዩ፣ ከም ኣሕዋቶም ገይሮም ቆጺሮምሲ፣ ወይ ከም ኣቦኦም ከም ኣዲኦም ቆጺሮም፣ "ርክሳ፣ ከመይ ደሓን ዶ ኣለኻ?" ድብሉኻ። እዚ ከኣ ሕያውነት እዩ። እሶም ከምኡ ይነበሩን ትዕግስተኛታት፣ ስነ ስርዓት ዝነበሮም፣ ዲሲፕሊኖም ጽቡቕ፣ እትህቦም ትምህርቲ ከኣ ይቕበሉኻ እዮም ነይሮም። ከምዚ ናይ ሕጂ ኣይነበረን። ቅድም ክንምህር ከለና መሳለጥያ፣ ቲቺንግ ኤድስ፣ ውድዕ ነገር ጌርካ ክትምህሮም ኣይነበረን። ሽዑ ብዙሕ ኣይነበረን። ሕጂ ግን ከምዚ ብእንጀራ ፈትፊትካ ተብልዖም ኢና ንፍትፍተሎም። ናይ ሽዑ ተምሃሮ ግን ቁሩብ ፍልይ ዝበሉ እዮም ነይሮም። ኣነ ብዲስፕሊኖም ጽቡቕ እዮም ነይሮም። ትፈልጡ ኢኻ፣ ኣነ ሕጂ ከመይ ዘለዉ ትፈልጡ ኢኹም ንስኻትኩም። ናይ ሎም ዘለዉ ናይ ቅድም ተምሃሮ ነንበይኖም እዮም። ቅድም ድመሃርናዮም ብጣዕሚ ምስጉናት ተምሃሮ እዮም ነይሮም። ምስጉናት ብጣዕሚ። ኣብ ሞይኡ ዝግደስን ሓላፍነት ዝስከምን ሰብ ክቡር እዩ። ሞያ ምምህርና ኸኣ ክቡርን ሓላፍነት ዘሰክምን ስራሕ ብምዃኑ፣ ብኹሎም ኣካላት ሕብረተሰብ፣ ብፍላይ ከኣ ብወለድን ተምሃሮን ልዑል ክብሪ እዩ ዝወሃቦ። ኣብ ኣኽብሮት ኣብ ወለድን ኣብ ተምሃሮን ክብሪ ነይርዎ እዩ። ነይርዎ፣ ብሓቂ ነይርዎ። ወለዶም መጺኦም የኽብሩኻ፣ ይሰምዑኻ፣ "ከመይ ሓዲርክን መምህር? ዝወደይ ከመይ ኣሎ? እዛ ጓለይ ከመይ ኣላ?" ኣብሉኻ፣ መጹኻ። ጸዊዕኻዮም ከኣ ሽዑ ሽዑ መጹኻ። ወለዲ ፈትዉና፣ ተምሃሮና ከኣ ፈትዉና ነይሮም ሽዑ። ሎሚ ግን፣ ኣብዚ ናይ ሕጂ ግን ተገለጽክዎ፣ ወለዲ ጸዊዕኻዮም ደይመጹ ወለዲ እውን ኣለዉና። እንታ ኮይኑ ደይመጽእ ኣቦኻ? ስራሕ ከይዳ። እንታ ኮይና ደይትመጽእ ኣዴኻ? ዓባየይ እያ፣ ኣደይስ የላን። መምህር ጽገወይኒ፣ ኣብዚ ናይ ልዕሊ 50 ዓመት ናይ ምምህርና ግዜአን ከመይ ጌርካ ትምህርን ጠባያት ተምሃሮኻ ተጽንዕን ጥራይ ዘይኮነ፣ ብኸመይ ሓደ ብሉጽ ዝበሃል ተምሃራይ ተፍርን ኮላይን ተሞኪረን። ብፍላይ ቆልዑ ኣእምሮኦም ናጻን ከም ጻዕዳ ወረቐትን ብምዃኑ፣ ኣብኦም ዝግበር ወፍሪ ጥንቃቐ ከም ዘድልዮን ዝገልጻ። ነቶም ኣብ መባእታ ደረጃ ዝመሃሩ ቆልዑ ጥበብ ኣመሃህራኻ ፍልይ ዝበለ ክኸውን ከም ዘለዎ እየን ዝዛረባ። መምህር ጽገወይኒ ካብ ተመኩሮአን። መምህር መንጸርጸሪ ክኸውን የብሉን። ተምሃሮ ተረበሽዎ ከንጸርጽር የብሉን። ቀስ ኢሉ ማዕዳ ክህቦም ኣለዎ። እቲ ክርብሹ ከለዉ እውን ምናልባት ደኺሞም ከይኮኑ ኢልካ ሓደ ማለትሲ ስቕ ከብሎም ዝኽእል ነገር ወይ ጽውጽዋይ ወይ ከዓ ጽቡቕ ሞራላዊ ዛንታ ተዘንትወሎም ከለኻ ሽዑ ይሰሓቡ። ዳሕራይ ኣብቲ ትምህርቲ ትምህሮም ኣርእስቲ ክትኣቱ ከለኻ ስቕ ክብሉልካ ስለ ዝኽእሉ ከነንጸርጽረሎም የብልናን፣ ቆልዑ ስለ ዝኾኑ። ጸዋጋት ከኣ ክንከውን የብልናን። ብሕጉስ ገጽ እንዳሰሓቕና፣ ምስኦም እንዳሰሓቕና፣ ምስኦም እንዳዘለልና፣ እቲ ዝመሃርዎ ትምህርቲ ዝልዝል እንዳበልና እንድሕር ርኢናዮም፣ ብሓጎስ እንድሕር ምሂርናዮም፣ ክቕበሉና ክእሉ እዮም። ምዕባለ ሓንቲ ሃገር ኣብ ምዕባለ ሕብረተሰባ እዩ ዝምርኮስ። ምዕቡልን ዝተምሃረ ሕብረተሰብን ምፍጣር ከኣ ብቕንዕናን ብተወፋይነትን ፍልጠት ዘካፍሉ መምሃራን የድልዩ። መንጸርጸሪ እንተኾይንካ፣ ንሶም እውን ኣይቅበሉኻን እዮም። ትዕግስተኛ ክኸውን ኣለዎ መምህር። ጸዋርነት ክህልዎ ኣለዎ። ስቕ ኢልካ ተጻራፋይ ክኸውን የብሉን። ዋላ እንተ ደይመለሸልካ ሕማቕ ተመለሸ፣ ኣጆኻ ደሓን ክትፈልጣ እንዲኻ ዳሕራይ። ሕጂ ስለ ዘይፈለጥካ ዳሕራይ ክትፈልጣ ኢኻ ኢልካ እውን መሽካ ተደገምካሉ ብጣዕሚ እዩ ዝምለስ እቲ ቆልዓ። ስለዚ ዲሲፕሊን መምህርሲ ትሑት ክኸውን ኣለዎ። መምህር ትሕትና ክህልዎ ኣለዎ። መምህር ጽገወይኒ ኣብ 2019 ናይ መበል 50 ዓመት ናይ መምህርና ጉዕዞአንን ብዘርኣየኦ ብቕዓት ድማ ናይ ብሉጻት ብልጽቲ ዝብል ሽልማት ናይ ምስጋና ሰርቲፊኬትን መዳልያን ወሲደን ነይረን እየን። መምህር ጽገወይኒ ንኣስታት 20 ዓመታት ኣብ ቤት ትምህርቲ ኣስሙድ ክምህራ እንከለዋ፣ ግዜአን ብምኽባርን ተምሃሮአን ብግቡእ ብምክትታልን እየን ብተገዳስነት ዝምህራ ነይረን። ኣብ ሞያ መምህርና ከምአን ንነዊሕ ዓመታት ዝሰርሓ መምህር ግደይ እውን ብዛዕባአን እንክዛረባ። ዳርጋ ቅድሚ 15 ዓመት ኣብ ቤት ትምህርትና ቅድሚ ምምጽኣ ኣብ ባሕቲ መስከረም ኮላይ ድፈልጣ። ኣብ ቤት ትምህርትና ግን ኣብ ኣስሙድ ዳርጋ 20 ዓመት ሰሪሕና፣ ሓንቲ መዓልቲ ክልቴና ኮሪና ኣይንፈልጥን። ጽገወይኒ ፍሉይ ባህሪ ኣለዋ። ሓደ እቲ ትምህሮ ትምህርቲ ትፈትዎ እያ። ስለ ትፈትዎ ከዓ ተድምዐሉ። ጽገወይኒ ዓርቢ ለሰን ፕላን ቀዳመይቲ እያ ተረክብ። ሶኒ ተፈሪሙ ጸንሓት፣ ሰዓታ ተኽብር፣ ብጾታ ተኽብር፣ ተምሃሮኣ ተኽብር። ሰዓቱ እንድሕር ኣኽቢሩ መምህር፣ ተምሃራይ ኣይኩርን እዩ፣ ሓላፊ ይኩርን እዩ፣ ንስኻ ኸኣ ኣይትተዓናቐፍን ኢኻ። ልዕሊ ኩሉ ኸኣ መምህር ንዝመሃሮ ትምህርቲ ዕዮ ክፍልን ዕዮ ገዛን ሂቡ፣ ቀይሕ ቢሮ ደይገብር እንተኾይኑ፣ መእረምታ ደይገብር እንተኾይኑ፣ ጽልኣት ኣብ ተምሃራይ ድሕድር። መምህር ጽገወይኒ ኣሪማ ስድራ ቤቶም ዕለትን ፌርማን ደይብሉ እንድሕር መጺኦም፣ ብስርዓት እያ ስድራ ቤት ትጽውዕ። እዚ ነቲ እቶም ተምሃሮ እምብት ክብሉ ኣይክእሉን። ዕዮ ገዛ ሂባቶም ሰሪሖም እዮም ዝመጹ። ሕጂ ብኸምዚ ዳርጋ ኢድን ጓንትን ኢና እንተበልኩስ ሓሶት ኣይኮነን። ጽገወይና እዚ ኩሉ ዓመት ክንሰርሕ ተኸሪና ኣይንፈልጥን ኢና። ሻሂ ክንሰቲ ብሓንሳእ ኢና ማለተይ፣ ዝበዝሕ ግዜ ሕጂ ፋዱስ ኣነ ይውዕል እየ ኣብ ቤት ትምህርቲ። እዚ ሕጂ መምህርና ገዲፈ ኣብ ኦፊስ ምስ ኣተኹ ይውዕል እየ። ጽገ ድእረም ኣለኪ ድዩ? ግርም መዋዕልቲ ትኾንኒ ንብላ ኣሪማ እያ ትኸይድ። ምሂራ ንተምሃሮኣ ክትምሳሕ ትኸይድ። 3:30 ክትምሳሕ ዝፈቕደላ ሰብ የለን። ግን ሓደ ምስ ሰብ ኮኦርዲኔት ጌርካ ናይ ምንባር ክእለት ስለ ዘለዋ እምበር ዘይትጠሚ ኣይኮነትን። ክትጠሚ ይግባእ እዩ። ንሕና ደፊእና ዕድመ ኣብ ሰዓትና ክንበልዕ ግቡእና እዩ። ግን እንድሕር ትፋቶ ኮንካ ጥሜት እውን ኣይስምዓካን። ካልኣይ ምምህርና እንድሕር ደይትፈትዎ ኮንካ ካብ መምህር ምዃን ምግዳፍ ይሓይሽ። መምህር ድፈትዎ ነቲ ፊልድ ክኣቱ ኣሎ። ሕጂ ደይደልይዎ ቆልዑ ኣገዲድኪ ተእትውዮም እዞም ንኣሽቱ ምሉቕ ጽሉቕ ክብሉ ይኽእሉ። ምኽንያቱ ኣይፈተዎን እቲ ፊልድ። ንሕና 50 ዓመት ዝሰራሕና ኮይኑ ይስምዓና። ኣነ 50 ዓመት ኣይኮነ 50 ደቂቕ ዝሰራሕኩ ኮይኑ ይስምዓኒ። ኣብዛ ኮሮና ከማን ካብ ደቀይ ተምሃሮይ ተፈላለየ ብጣዕሚ እዩ ዝስምዓኒ። ግን ኣምላኽ እቲ ዘሎ ሕማም ሰዲዱ ንሕና ኣብ ቤት ትምህርትና ደቅና ተምሃሮና ኸዓ ናባና ክመፁና ንኣምላኽ ንልመን። ጽገወይኒ እዚ ፈልጠላ። Thank you። ወላ ሓንቲ ግቡእ እዩ። ዘለናዮ ግዜ ምስ ህላወ ኮቪድ-19 ኣብያተ ትምህርቲ ኣቋሪጹ ብምህላዉ፣ ከም ኩሉ ሕብረተሰብ ስርሐን ኣቋሪጸን ይርከባ። መምህር ጽገወይኒ ኣብ ምምህርና ዓለም 52 ዓመታት ኣቑጺረን እኳ እንተለዋ፣ ኣብ ሞያ ምምህርና ገና ክቕጽላ ምዃነን ኣዕሊለናና። ፈትዋ እታ ቤት ትምህርቲ ኣዝየ ድፈትዋ። ሕጂ እውን ኣብኣ ደለኹ። ኣጋጣሚ ኮሮና ኮይኑ እምበር ናፊቕናዮ፣ ናፊቕናዮ ኣለና እዚ ቤት ትምህርቲ። ኣብ መገዲ ረኸቦም እዞም ተምሃሮ፣ "ቲቸር፣ መዓስ ኢና ክንጅምር ደኣ ትምህርቲ?" ኣምላኽ ዝፈቐዶ ምስ ተኸፍተ ክትጅምሩ ኢኹም እዞም ደቀይ። ጥራይ ስቕ ኣይትበሉ። ጥራውስትኹም ኣሎ ምሽ ተምሃርኩምሉ? ኣብ ምንታይ በጺሕና ኔርና ብሎም። ሕጂ ነዞም ካልኣይ ክፍሊ ክረኽቡኒ ከለዉ፣ ኣብ ምንታይ በጺሕና ኔርና ኣርእስቲ ብሎም። ምርባሕ። እሞ ምርባሕ ተጽንዑ ደለኹም፣ ሰሌዳ ምርባሕ ኣጽንዑ። ጸወታ ተጻወቱ፣ ደሓን ቆልዑ እንዲኹም ተጻወቱ። ኣይትጻወቱ ኣይብለኩምን እየ፣ ግን ኣብ ገዛኹም ኣቲኹም ከኣ ሰሌዳ ምርባሕ፣ ሰደቓ ምርባሕ መመሊሽኩም ደጋጊምኩም ምስ ኣሕዋትኩም ደጋጊምኩም ኣጽንዕዎ። ክንጅምር እኮ ኢና፣ ዝጅመረሉ መዓልቲ ኣይተፈልጠን። ካብኡ ምርባሕ ወዲእና ስለ ዘለና ኣብ ምምቃል ክንኣቱ ስለ ዝኾንና፣ ምምቃል እውን እንታይ ምምቃል ኢልኩም ንኣሕዋትኩም ሓቲትኩም ተዳሊኹም ጽንሑ ደኣ እየ ድብሎም ኣነ ሕጂ ክረኽቦም ከለኹ እዚ መገዲ። ኣብ መወዳእታ እምበኣር መምህር ጽገወይኒ ኣብ መስርሕ ምምሃርን ምስትምሃርን ጎኒ ጎኒ እቲ መምህር ዝገብሮ ጻዕርን ዘርእዮ ተገዳስነትን፣ ወለዲ እውን ብትምህርቲ ዝበሰሉን ስነ ምግባር ዘለዎም ደቆም ኣብ ምፍራይ እጃሞም ከበርክቱ ይላበዋ። መምህር፣ ናይ ሎሚ መንእሰይ መምህር፣ ከምቲ ንሕና ጸዋርነት ዝገበርናዮ፣ ስጋብ ሕጂ ተጻዋርነት ዝገበርናዮ፣ ተጻዋርነት ሓልዮም የሕዋቶም ክሕብሕቡን የሕዋቶም ከማዕብሉን ሓደራ እየ ዝብል። ከምኡ ንወለዲ ኸኣ ደቆም እንታይ ተማሂርኩም፣ ኣበይ ሎሚ ተማሂርካዮ፣ ሎሚ ኣበይ ውዒልካ ተማሂርካ ዶ እስከ ርእየኒ ክብሉ ወለዲ እውን ሓደራ ብል ንወለዶም ነዞም ተምሃሮ ሓደራ ደቆም ክኹስኩሱ ደቆም ክሓቱን ምስ ዝተጸውዑሉ ግዜ ኸኣ ናይ ደቆም ኩነታት ክሓቱ ሓደራ ይብል።